ነደይ ንገርዋ። ናይቲ ስደተኛ ደብዳበ። ብሳሙኤል ኪዳነ ወዲ ዕቋር፣ 10ይ ክፋል። ኣብታ ዝነበርኩዋ ሕቖይ ምስ ኣውደቕኩ፣ ከምቲ ካብ ቤተይ ክወጽእ ከለኹ ዝገብሮ ዝነበርኩ፣ ምስ ዝኽሪ ሓሳባት እዩ ኮይኑ ዕላለይ። ምስ ምሒር ክናፍቖ ዝጀመርኩ፣ ናይ ኣስመራ ሕሉፍ ክኸውን ጀሚሩ ዝነበረ ህይወተይ። ብኸምዚ ናብዚ ሃንገር ዝኣተኹሉ፣ ናብ መደበር ፖሊስ ኣብ ኣስመራ ኣትየ ነይረ እየ። ልክዕ ንምዃን ግን ዘለዎ ፍልልይ ከም ጎቦን ኩርባን እዩ። ሓደ መዓልቲ እቶም ትበዝሑ ምሳይ ዝነበርኩም፣ ሕጂ ውሽጢ ሃገር ኮንኩም ንተዘክሮይ ተንብብዎ ስለ ዘለኹም፣ እታ መዓልቲ ትዝክርዋ ኢኹም። ጀምዓ ገዛውትና፣ ገንዘብ ስለ ዝተቓጠብና ክንከያየፍ መዲብና። እቲ ገንዘብ ካበይ ከም ዝተቓጠብናዮ ትዝክርዎ ኢኹም። ከማን ሓደ ካብ ባራ ዝመጸ ወዲ ገዛውትና እዩ፣ ኣብ መርዕኡ ክንሕግዞ ስለ ዝቐነና፣ ኣብ ከተማ ወጺኹም ተዘናግዑ ብምባል እኹል ገንዘብ ሂቡና። ዘኪርኩሞ ዶ መተዓቢቲ? እቲ ካብ ደገ ዝመጸ ወዲ፣ ነተን ብባህላዊ እሾኽ ስኒ ዝውቅጣ ዝነበራ ኣደይ ዘውዲ ወደን እዩ። ኣቦኡ ንሕና የርከብናሎምን፣ ልቢ ከይቆጸርና ስለ ዝሞቱ። ኣደይ ዘውዲ ግን፣ ድሕሪ ሞት በዓል ቤተን ስኒ እናወቀጣ ከም ዘዕበየኦን፣ ክሳብ ወጻኢ ሃገር ናይ ስኮላር ዕድል ረኺቡ ዝኸይድ ከም ዘምሃረኦን፣ ኩሉ ገዛውትና ዝፈልጦ ዛንታ እዩ። ዛንታ ሓያል ኣደን፣ ወጻኢ ሃገር ምኻዱ ሰብ ዘስተንከረ ውላደንን። እተን ብርክት ዝበላ ገንዘብ ምስ ሓዝና፣ ናይ መስተ ውጥን ኢና ሓንጺጽና። ከመይ ብዘለና ዘናኒጥና ትርስዕዎ ይብልን እየ። ናይ ሽዑ ኣውራ ክትዕና ዝነበረ ጉዳይ ናይ ገንዘብ ብኸመይ ይመቓራሕ ዝብል እዩ ነይሩ። ኣብ እንዳ ትዕበ እንዳ ስዋ፣ ብስዋን ኣረቅን ረሳሲና፣ ባር ሓሬና ወይ ባር ኣውሊዕ ከድና ድራፍት ንሰቲ። ብድሕሪኡ ኣብ ማትኣ ቢራ ሒዝና ንስዕስዕ ዝብል ሓሳብ ፍርቅና ከነምጽእ እንከለና፣ ፍርቅኹም ግን እንዳ ስዋ ኣይንኣቱን ኢና። ትኽ ኢልና ከተማ ብምኻድ ኣብ ባር ኣርባዕተ ኣስመራ ቦትል ጅን ኣውሪድና ንረሳሰን። መሬት ምስ መሰየ ድማ ዋላ ሓሓንቲ ቢራ ሒዝና ኣብ ፓታማትስ ንሓድር ክትብሉ ከመይ ኢሉ ኩሉ ክርሳዕ? እቲ ናይ ሽዑ ስምምዕና ሕጂ እንክዝክሮ ብርግጽ ንብዓት ይስዕረኒ። በቃ ከም ወላዲት ዝናፈቐ ህጻን እደፋነቕ። ዘይከኣል ኮይኑ እምበር ሕሉፍ ክምለስ፣ ኣነስ ኣብቲ ዝሓለፈ ናይ ገዛውትናን መተዓቢትናን ህይወት ተመሊሰ ክነብር ምመረጽኩ። በቃ ወላ ኣብቲ ናይ ሽዑ ዕድመይ ደው ኢለ ምቑጻር ዕድመ ኣቋሪጸ። ብሓቂ እየ ዝብለኩም ዘለኹ። እቲ ተጓር ዝመስለና ዝሓለፍናዮ፣ ንሱ ዝናፈቐሉ እዋን ኢና በጺሕና። ብፍላይ ድማ እዞም ኣብ ስደት ንነብር ዘለና። እቲ ናይ ሽዑ ህይወት እንክዝክሮ፣ እቲ ጥሜት ንባዕሉ ናቱ መቐረት ነይርዎ እዩ። እቲ ዕርቃን ናቱ ጽባቐ ነይርዎ። እቲ እኹል ዘይኮነ ጎራፍ መንብሮና ብሰሓቕ ኣስናንና መልእ ነይሩ እዩ። ርኽበትን ምቾትን ናይ ህይወት እኹል ርኽበት ከም ዘይኮነ፣ ዝሕየኽ ኣብ ዘይሰኣኖ፣ ዝኽደን ኣብ ዝበዝሖ ሃገር ምስ ኣተኹ፣ በርሃውሃው ኢሉ ተራእዩኒ። ኩሉ እንከለካ ዋላ ሓንቲ ዘይብሉ ውሽጥኻ፣ ግዳምካ ምስ ገበታ ግርምኡን ወዙን፣ ውሽጥኻ ድማ ከም ኣቑሑ ዘይብሉ ገዛ። ኣየ ግርምቢጥነት ናይ ህይወት! ወግዒ ናይተን ኣብ ከተማ ዝወጸናላ ክጸወየኩም እየ። ብኹሉ ኣብ ጽላት የእምሮይ ኣሎ። ግን ሓደራ ዝብለኩም፣ ነዚ ጽሑፈይ ከተንብቦ ንዘይትኽእል ኣደይ ኩሉ ንገርዋ። ናይቲ ስደተኛ ወዳ ህልው ሓቂ ከይሓባእኩም ጸወይዋ። ነታ ወደይ ዓዲ ሰብ ኣትዩ ትብል ዘላ ኣደይ፣ ወዳ ኣብ ሎቕሎቕ መቓብር ዝኾነ ሃገር እነብር ከም ዘሎ ብዘይ ስክፍታ ጸወይዋ። ናይ ስደተኛ ወዳ ሕልፈት ነደይ ንገርዋ። መተዓቢተይን መናእስተይን፣ ኣብቲ ገፊሕ ሃንገር ናይ ገማግም ባሕሪ ሊብያ ምስ ኣተኹ፣ ንዓኹምን ነታ ናይ ለይቲ ዘጋጠመትና ፍጻሜን እየ ዘኪረ። ግን ንኽልቲኡ መዓራረይ ዘይኮንኩስ፣ ብዝተፈላለየ ስምዒት እየ ዝዝክሮ ነይረ። ፍጹም ብዝተፈለየ ኩርናዕ ዝኽሪ። ትዝክሩ ዶ? ድሕሪ ነዊሕ ክትዕ ኣብ እንዳ ለተ ዝበሃል እንዳ ስዋ፣ ብሸነኽ ምዕራብ ኣባሻውል ዝርከብ ጥቓ ጻዕዳ ጽርግያ፣ ድሙ ድሙን ስዋን ክንሰቲ ኢና ወዲእና። ንኽንሰክር እልቢ ዘይብሉ ክትዕ ኣልዒልና። ከም ገዛ ዝሃንጹ ዝቋየቑ ጀሜትራታት ብዝረኸብናየን ገንዘብ ግርም ጌርና ክንከያየፍ ዲቕ ዝበለ ማጋርያ ተኺልና። እዝስ ከመይ ኢሉ ክርስዕ? ኣብ እንዳለተ ምስ ኣተና፣ እቲ ካብታ ገዛ ዘይፍለጥ ጨውቂ እዩ ጸኒሑና። ወዲ ተስፋይ ገብሩ። ሕጂ ከምዚ ኸማይ ኣብ ስደት ኣብ ዓዲ እንግሊዝ እዩ ዘሎ። ካልኦት ከኣ እባ ነይሮም። ኣማን ወዲ ሕድራይ፣ ተኽሊት ወዲ ገሬሱስ፣ እስያስ ወዲ እንጣጢዕ፣ ፈረጃን ካልኦትን ደቂ ኣባሻውልን እስበይን ጀራፍዮርን። ካብቶም ቀንዲ ዓማዊል እንዳለተ ዝነበሩ ብዝተፈላለየ ጉዳያት ናብ ዝተፈላለያ ሃገራት ምስ ዝንቀሳቐስ ጎፍ ይብሉኒ እዮም። ሕሉፍ ናይ ሕውስዋስ ስዋለት ተዘኪርና ድማ ነዊሕ ንዕልል። ተሃና ከይውጻእና ግን ንወግዒ ዝኸውን ግዜ ኣብ ሃገራት ኣዕራብ ብሰንኪ መንብሮ ግድን ውሱን ክኸውን ስለ ዘለዎ ዕረና ጣዕምና ንፈላለ። ናብራ ስደት ከም ሃገርና ኣይኮነን ኩሉ ዝኣኽለካ። ኩሉ ተብተብ እዩ። ጉያ ጉያ። መተዓቢተይ፣ እንዳ ኣቦይ ሓጎስ ኣስካላ ክሳብ ፍርቂ ለይቲ ዝሓልፍ ከነዕልል ከነምሲ ትዝክርዎ ዶ? ኣብ ኣፍ ደገ እንዳ ኣቦይ ማሕሙድ ድኳንን ናይ መቓብር ሲሚንቶ ነምስዮም ዝነበርናስ ከም ቀደሙ ዶ ኣሎ? ኣብዚ ዝነብሮ ዘለኹ ሃገር ደኣ መን እዩ በስካላ ናይ ኣፍ ደገ ኮፍ ኢሉ ከዕልል? ከም ዝመስለኒ ንኸልቦም ኪድ ኢልካዮ ናብ ፖሊስ ዝወስዱኻ ሃገርሲ ኣብ ኣፍ ደገ ገዞም ዓው ኢልካ ከተዕልል ከተምሲ ደኣ እንታይ ክብይኑልካ? ነቲ ብርቂ ዝኾነ ነገር እንተፈጺምካ ርግጸኛ እየ ናይ ኣእምሮ ጸገም ዘለዎም ተረኺቦም ኢሎም ናብ ሕክምና ከም ዝድውሉ። ዓቕልን ምጽውዋርንሲ ኣብ ዓድና ደኣ። ኣብ ዓድና ቆልዓ ቆልዓ ገዛውቲ እዩ። ኩሉ ዝሕልዎን ኩሉ ዝጻወሮን ቆልዓ ገዛውቲ። ኣብዚ ዝነብረሉ ዘለኹ ሃገር ግን ንፈውሲ ማሕላ እውን ደቂ ገዛውቲ ኮይኖም ሓቢሮም ከዕልሉ ርእየ ኣይፈልጥን እየ። ወዲ ገዛውተይ፣ ደቂ ገዛውትና ዝበሃል ቋንቋ እውን ኣብ ዝነብሮ ዘለኹ ሃገር ዝጽወ ኮይኑ ይስምዓንን እዩ። ኣየ ናይ ደቂ ገዛውትና ነገር! ነታ ኣነ ኣብ ሊብያ ዝኣተኽዋ ሃንገርን ናይታ ናይ ሓደ ለይቲ ውዕሎን ብኸመይ ከመሳስለን ክኢለ ምስ ኣዘንተውኩልኩም፣ ወይ ክትስሕቁኒ ኢኹም ወይ ድማ ብዝኽሪ ናብታ ብሓባር ዘምሰናላ ለይቲ ክትምለሱ ኢኹም። ኣብ ምንጻፍ ምድሪ ቤት ንማለቱ ሕቖይ ኣውዲቐ፣ የዒንተይ ሰለም ምባል ምስ ኣበያኒ እየ ናብ ካልኣይ መደበር ፖሊስ ኣስመራ ዝተመለስኩ። ነቲ በሪኽ ናሕሲ ናይቲ ሃንገርን እቲ ተር ኢሉ ዝተሰርዐ ፍኒስትራታቱን ብድቁሰይ ኣብ ጸላም ኮይነ ብጩራ ብርሃን ወርሕን ከዋኽብትን የዒንተይ ኣዚረ ምስ ጠመትክዎ። ኣብ እንዳለተ ድሙ ድሙን ስዋን ምስ ጨረምና ቅልጥፍ ኢሉ እዩ ክረሳስነና ጀሚሩ። እቲ ሕውስዋስ ከኣልቱ ጥራይ እዮም ዝኽእልዎ። ኣብቲ ግዜ እቲ ትዝክርዎ ኢኹም መተዓቢተይ። ተምሃሮ ካልኣይ ደረጃ ስለ ዝነበርና ኣብ መስተ ንምክት ኣይነበርናን። ሓቂ ንምዝራብ ግራስሩት ናይ ጭርማ ምንባርና ትሰማምዑሉ ሓቂ እዩ። ግደ ሓቂ ድማ ኣብ ውራያት ገዛውትናን ሳሕቲ ድማ ኣብ ኣብታ ገዛውትና ትርከብ እንዳ ትዕበ እንዳ ስዋ ቀዳመ ሰንበት ቅምስ ምባል ተዘይኮይኑ ኣበይ ዶ ንሰቲ ነይርና ኢና? ግደ ሓቂ ድማ ተምሃሮ ስለ ዝነበርና ገንዘብ ንረኽበሉ ኣጋጣሚ ውሑድ እዩ ነይሩ። መተዓቢተይ፣ ሕጂ እውን ጓል መንገዲ ፈጢረ ገለ ከዘክረኩም። እንታይ እዩ ከዘክረኩም ዝኽሪ ዝብለና? ንሕና ደኣ ዘያብ ንዝኽርና ዘካወናሉ ቦታ ኢና ዘለና ከይትብሉኒ ግን ሓደራ። ንዓይ ሕሉፍ ዝኽሪ ምጽሓፍን ምዕላልን ኣብ ዘለኽዎ ስደት ከም መግቢ ኣእምሮ እዩ። ግዜ ረኺበ እንተጽሒፈዮን ሰማዒ ረኺበ እንተውጊዐሉን። ኩሉ ነደይ ንገርዋ። ዋላ እዚ ሕሉፍ ናይ ኣስመራ ህይወተይ ዘኪረ ጽሕፈልኩም ዘለኹ። ብሕሉፍ እምበር ብዝነብሮ ዘለኹስ ቃሕታን ዝኽርን የብለይን። ትዝክርዎ ዶ መተዓቢቲ? ድሕሪ እንዳለተ ስዋን ድሙ ድሙን ሓዊስና ምስታይና ናብ ከተማ ኢና ኣቢልና። ናብ ናይ ትሕቲ መሬት መዘናግዒ ማእከል ማትኣ። ማትኣ ንእስነትና ዘርደየት ክለብ እያ ነይራ። መንእሰያት ኣስመራ ንስዕስዐላ፣ መስተ ንሰትየላ፣ ንዘፍቀርናየን ኣዋልድ ንቖጽረላ ናይ መንእሰያት ደንበ። ዝበዝሐ ወዲ ኣስመራ ኣብ እዋንና ማለተይ እየ፣ ናብ ማትኣ ንኣቱ ዝነበርና እኹል ገንዘብ ሃልዩና ክንሰትን ቃሕ ዝበለና ከነውርድን ዘይኮነስ፣ ኣብ ዝወዓልና ውዒልና፣ ኣብ ዝሰተና ሰቲና፣ ሓንቲ ቢራ ወይ ሓንቲ ዳብል ሒዝና ንኽንስዕስዕ እዩ ነይሩ። በቃ፣ ንኽንድንስ። እቲ ዓበይቲ መጉልሒ ድምጽታት ብኽቱር ድምጺ ክንቅው እንከሎ፣ ንሕና ንጉብዝ ዝነበርና ድማ ማዕረ እቲ ድምጺ ንዘልል። ንሱ ዶ ኣይኮነን እቲ ሓቂ መተዓቢተይን መናእስተይን? እዋይ ሕሉፍ፣ ዘይርከብን ዘይምለስን። ንሕናኸ ነዚ ሰለስተ ዓሰርተ ዘይገበረ ትዝታና ቀደም ነይሩ ዲና ክንብለሉ? ምዃኑ እኳ ከም ሕሉፍ ተቖጺሩስ፣ ኣብ ስደት ኮይንና እኳ ብናፍቖት ንዝክሮ ዘለና። እታ ምሸት ኣውራ ዝዝክራ ብሓንቲ ማትኣ ትደጋገም ዝነበረት ደርፊ እየ። ሽዳ ትብል ናይ ካሕሳይ በርሀ ደርፊ። ማዕረ እቲ ድምጻዊ መጽዓኛ መሮር ሕላገት ገድሊ እናበልና ብዓውታ ክንዘለል እንከለና፣ ክሳዕ እዛ ሰዓት ኣብ ጽላት ኣእምሮይ ተወቂጡ ኣሎ። ኣንታ ንሱ ዶ ይርሳዕ እዩ? እዝክር እታ እዋናዊት ዝነበረት ደርፊ እንተተወሊዓ፣ ኩላትና ኢና ንውላዕ ነይርና። ኩልና ኣብቲ ናይ ትሕቲ መሬት መዘናግዒ ማእከል ማትኣ፣ ኣብ ጣውልኡ ኮፍ ዝበለ ይከሰስ እዩ። ዋላ እተን ኣሳሰይቲ ስርሐን ኣወንዚፈን ክቆጻጸያ ህያው ኮይኑ ይረኣየኒ፣ እናተጸቓቐጥና ክንቆጻጸ። ቁሩብ ናብ ድሕሪት መሊሰኩም ዶ መተዓቢተይ መናእስተይ? ክንደይ ክነዊሕ እዩ ጽሕፈቱ ይትበሉኒ። ንዓኹምን ንናይ ዓደይ ዝኽርን ቀርቀብ እንተቢልዮ፣ ዓቕሚ እናጸሓፍካ እናነባዕካ እዩ። በቃ ከምኡ እዩ። ምስ መን ብቐጻልን ምሸት ምሸትን ከም ናይ ገዛውትና ንራኸብ ኮይነ እየ እሞ ታህነይ ከውጽኣሉ። ኣብዛ ዝነብራ ዘለኹ ጽምዋ ገዛ ክዘናጋዕ እንተኾይነ ወይ ክጽሕፍ ኣለኒ ወይ እውን ኣብ ማሕበራዊ መራኸቢታት ሃነን ክብል ኣለኒ። ጎረቤት የለን ብዕላል ዘማሲ፣ ቤተሰብ የለን ውዕለኻ ዘጣይቕ። እቲ ህይወትን መንብሮን ለውጢ ዘይብሉ ልሙጽ ኣካይዳ እዩ። ንግሆ ስራሕ ትወፍር፣ ምሸት ገዛ ትኣቱ፣ መግቢ ሰራሕኩ፣ ገዛ ኣለዓዓልኩ፣ ገለ ገበርኩ ክትብል ድቃስ የርክብ። ዝቕጽል መዓልቲ ድማ ትሕሉፍ ይድገም። ኣብ 6 ወርሒ ኣብ ዓመት ዝርከብ ዕረፍቲ እንተሎ ድማ ማሕበረሰብካ ክትረክብ ዳምዳም ትብል። ንኽትረኽቦም ዘለካ ዕድል እውን ኣብ ሃገራዊ በዓላትን ካልእ ኣጋጣምን ጥራይ እዩ። ምስ ተራኸብካ እውን ታህን ናፍቖትካ ከየርደኻ ግዜ ይቕርጥመካ። ወላ ደሃይ ዓዲ ጥይኻን ከይተጠያየቕካ ብሰንኪ ኣብቲ ቦታ ዝዳለዉ መደባት ታህን ናፍቖትካ ከየርገፍካ ንኽትፈላለ ትግደድ። ከምኡ እቲ ናይ ስደተኛ ህይወት። ከምኡ እቲ ጽቡቕ ኣለዉ ንበሃለሉ ሓለት። ምስ ሕልፈት ዘይጽብጸብ ሕልፈት ስደተኛታት። ነደይ ንገርዋ፣ ሓደራኹም ኣይተታለልዋ። እዚ ዝጸውየኩም ዘለኹ ሓለተይ ነደይ ንገርዋ።